እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩም ተዓዘብትና? ሰዓት 9 ኮይኑ ንሎሚ ሰሉስ 24 ነሓሰ ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ዘለኹ ሻም ተወልደ። ብቐንዲ ርእስታቱ እፍልም። ሎሚ ብዝተገብረ ምርመራታት ሸሞንተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ትሽዓተ ድማ ተፋንዮም። ኣብ ዞባ ሰሜናዊ ቀይሕ ባሕሪ ዕቃበ ኣግራብን እንስሳ ዘገዳምን ጽቡቕ ውጽኢት ተረኺቡ። ኣገልግሎት ትምህርቲ ብዓይነት ንምልዋጥ ዝተኻየደ ጻዕሪ ኣብ ውጽኢት ተምሃሮ እወታዊ ኣበርክቶ ገይሩ። እስራኤል ኣብ ልዕሊ ዕላማታት ምንቅስቓስ ሓማስ ዝጀመረቶ ደብዳብ ነፈርቲ ቀጺላ። ኣብ ኤውሮጳ ክሊማዊ ነውጺ ዝጠንቁ ሓደጋታት ዕልቕልቕ ብዕጽፍታት ክዛይድ ከም ዝኽእል ተኣሚቱ። ብደረጃ ዓለም ብኮሮና ቫይረስ ናይ ዝሞቱ ሰባት ቁጽሪ ልዕሊ 4.4 ሚልዮን በጺሑ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባታት ማእከል፣ ደቡብን ዓንሰባን ብዝተገብረ ናይ ላቦራቶሪ መርመራታት ሸሞንተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሓሙሽተ ኣብ ኣስመራ ዞባ ማእከል፣ ክልተ ኣብ ዞባ ደቡብ፣ ማለት ሓደ ኣብ ዓረዛ፣ ሓንቲ ድማ ኣብ ደቀምሓረ፣ ከምኡውን ሓንቲ ኣብ ከረን ዞባ ዓንሰባ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ሽዱሽተ ካብ ዞባ ጋሽ ባርካ፣ ሰለስተ ድማ ካብ ዞባ ማእከል፣ ብጠቕላላ ትሽዓተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6632 በጺሑ ኣሎ። 6580 ካብዚኦም ሓውዮም ዝተፋነዉ፣ 37 ብሞት ዝተፈልዩ፣ 15 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 24 ነሓሰ 2021። ኣብ ንኡስ ዞባ ጊንዳዕ ዝርከብ ሕሩም ሕዛእቲ ብምትሕብባር ኩሎም ኣካላትን ነበርትን ብዝግበረሉ ዕቃበ ኣብ ጽቡቕ ኩነታት ከም ዘሎ ተገሊጹ። ወኪል ኤሪና ኢብራሂም ነፋዕ ንዝለኣኾ ትሕዝቶ ኣዜብ ብርሃነ። ኣብ ዞባ ሰሜናዊ ቀይሕ ባሕሪ ኣብ ዕቃበ ሕሩም ሕዛእቲ ብሓፈሻ፣ ሕዛእትታት ደቡባውን ሰሜናውን ንኡስ ዞባ ጊንዳዕ ድማ ብፍላይ ብዝካየድ ዘሎ ዕቱብ ስራሕ መበቆላውያን ኣግራብ ከምኡውን እንስሳታት ዘገዳም ይስስኑ ከም ዘለዉ በዓል ስልጣን ኣግራብን እንስሳ ዘገዳምን ሓቢሩ። ሓላፊ እቲ በዓል ስልጣን ካፒተን ጸሃየ ተኽለ ንኤሪና ኣብ ዝሃቦ ሓበሬታ፣ ምስ ልምዓት ሃብቲ ገረብ እንስሳታት ዘገዳም እውን ይምለሱ ከም ዘለዉ ብምሕባር፣ ኣብ ንኡስ ዞባ ገልዓሎ ዝርከቡ እንስሳታት ዘገዳም ግና ምንጪ ዝስተ ማይ ስለ ዝውሕዶም፣ እቲ ጉዳይ ቆላሕታ ከም ዘድልዮ ኣዘኻኺሩ። ጎኒ ጎኒ እዚ፣ ኣብ ንኡስ ዞባታት ጊንዳዕ፣ ከባቢታት ዓጎምቦሳ፣ ዓጋመዳ፣ ጋሕቴላይን ደማስን፣ ኣብ ንኡስ ዞባ ፎሮ ድማ ከባቢታት ሮብሮብያ፣ ኡምለ፣ ደናንሎን ከባቢ ገደምን ዝረአ ብርሰት ኣግራብ ንምግታእ ስጉምቲ ይውሰድ ከም ዘሎ ዝሓበረ ካፒተን ጸሃየ፣ ኣማራጺ ምንጪ ጸዓት ንምትእትታውን ተጠቃምነቱ ንምስፋሕን ዝካየድ ጻዕሪ ክድፍኣሉ ተላብዩ። ንመደባት ምግራብ ብዝምልከት ካፒተን ጸሃየ ኣብ ጊንዳዕ ምስ ክሊማ እቲ ከባቢ ዝሳነ 100,000 ፈልስታት ከም ዝተዳለወ፣ ኣብ መደበር ፈልሲ ማይ ሓባር እውን ተመሳሳሊ መደብ ከም ዘሎ ብምጥቃስ፣ ኣብ ናቕፋ፣ ኣፍዓበትን ባጽዕን ዝርከባ መደበራት ፈልሲ ንምስፋሕን ውጥን ስለ ዘሎ፣ ተራ ኣመሓደርቲ ንኡስ ዞባታት ክዓዝዝ ጸዊዑ። እዚ ከምዚ ኢሉ እንከሎ፣ ኣብ ምቋም ሓምላይ ክለባት ርኡይ ገስጋስ ካብ ዘመዝገቡ ትካላት፣ ሓላፊ ሃማመተኤ ኣብ ንኡስ ዞባ ጊንዳዕ መምህር ደጀን ገብሩን ኣመሓዳሪ ሓውሲ ከተማ ጋሕቴላይ ኣቶ ዘርእሰናይ ጋይምን ኣብ ዝሃብዎ ርእይቶ፣ መደባት ምግራብ ብዝሰፍሐ መልክዑ ንክቕጽልዎ ጎዳጉዲ ኩዒቶም ከም ዘለዉ፣ ምስ ምጅማር ክራማት ባሕሪ ድማ ፈልስታት ክተኽሉ ምዃኖም ገሊጾም። ኣብ ዞባ ሰሜናዊ ቀይሕ ባሕሪ ካብ ዝርከብ 107,000 ሄክታር ሕሩም ሕዛእቲ፣ እቲ 106,000 ሄክታር ኣብ ንኡስ ዞባ ጊንዳዕ ይርከብ። ሚኒስትሪ ትምህርቲ ብሰንኪ ስግኣት ለበዳ ኮሮና ቫይረስን ንምክልኻሉ ዝወጸ ቅጥዕታትን ዝተኾልፈ ኣገልግሎት ትምህርቲ ዳግም ድሕሪ ምጅማሩ ንዝተሰላሰለ ዕማም ንምግምጋም ኣብ ኣስመራ ናይ ክልተ መዓልታት ርክብ ኣካይዱ። ጋዜጠኛ ዳናይት ገብረሂወት ብመልክዕ ዜናዊ ጸብጻብ ዘዳለወቶ ትሕዝቶ ይስዕብ። ሚኒስትሪ ትምህርቲ ብ23ን 24ን ነሓሰ ኣብ ኣስመራ ኣብ ዝገበሮ ገምጋም፣ ኣገልግሎት ትምህርቲ ብዓይነት ንምልዋጥ ዝተኻየደ ጻዕሪ ኣብ ውጽኢት ተምሃሮ እወታዊ ኣበርክቶ ከም ዝገበረ ገሊጹ። ዋና ዳይሬክተር ክፍሊ ምምዕባል ዓቕሚ ሰብ ኣቶ ጴጥሮስ ሃይለማርያም ኣብ ዘስምዖ ቃል፣ ብሰንኪ ስግኣት ለበዳ ኮሮና ቫይረስን ንምክልኻሉ ዝወጸ ቅጥዕታትን ዝተኾልፈ ኣገልግሎት ትምህርቲ ዳግም ንምጅማርን ዝተፈጥረ ሃጓፍ ንምትዕርራይን ውሁድን ሓያልን ስራሕ ከም እተሰላሰለን ኣድማዒ ውጽኢት ከም እተረኽቦን ሓቢሩ። ብጨናፍር ትምህርቲ ኣብ ዞባ ሰሜናዊ ቀይሕ ባሕሪ፣ ደቡብን ጋሽ ባርካን ኣብ ዝቐረበ ጸብጻባት፣ ሳላ ምቕራብ ዘድሊ ዓቕሚ ሰብን ናውቲ ትምህርትን ኣገልግሎት ትምህርቲ ኣብ ግቡእ ግዜኡ ከም ዝጀመረ፣ ኣብ ዞባ ማእከል ድማ ኣብ ምጅማር ትምህርቲ ኣብ ገለ ዓይነታት ትምህርቲ ሕጽረት መምህራን ማሕንቆ ከም ዝነበረ በሪሁ። ብዘይካዚ፣ ኣብ ዞባ ሰሜናዊ ቀይሕ ባሕሪ ኣብ ጎቦታት ገልዓለን ፎሮን ዝካየድ መስርሕ ምምሃርን ምስትምሃርን ውጽኢታዊ ንክኸውን፣ ኣብያተ ትምህርቲ ናብ ሓውሲ ኣሕደርቲ ክሰጋገራ፣ ኣብ ዞባ ጋሽ ባርካ ትሑት ተሳታፍነት ዘለወን ንኡስ ዞባታት ዕቱብ ጠመተ ክግበረለን፣ ኣብ ዝበዝሓ ዞባታት ዘሎ ሕጽረት መምህራን ቋንቋ ኣደ ድማ ፍታሕ ክናደየሉ ከም ዘድሊ ተሓቢሩ። ኣብቲ ሞያዊ ዲሲፕሊንን ኣፍራይነት መምህራንን ከምኡውን ትምህርቲ ብዓይነት ንምምሕያሽ ዝተዓመ ስራሓትን ትግባረ ዝተወጠኑ መደባትን ብዝምልከት ዝተኻየደ ገምጋም ድማ፣ ኣብ ቤት ትምህርቲ ዋርሳይ ይከኣሎ ሳዋ ዝተዓመ ስራሕ ብኣብነት ተጠቒሱ ክቐርብ እንከሎ፣ ካብ ዓመት ናብ ዓመት ዝተጋነነ ዕቤት ዘርኢ ዘሎ ቁጽሪ ናብ ማሕበራዊ ስነ ፍልጠት ዝጽንበሩ ተምሃሮ ክጽናዕ ለበዋ ቀሪቡ። ንኣህጉራውያን ኣብያተ ትምህርቲ ኤርትራ ኣብ ጅዳን ሪያድን ሱዕድያ ብዝምልከት ኣብ ዝቐረበ ጸብጻብ ድማ፣ ብልጫታት ማሕበራዊ መራኸቢታት ነቲ ብሰንኪ ስግኣት ለበዳ ኮቪድ-19 ኣብ መስርሕ ምምሃርን ምስትምሃርን ዝተኸስተ ምስንኻላት ከም ዝነከዮ፣ ምቁራጽ ሃገራዊ መልቀቒ መርመራታት ማእከላይን ካልኣይን ደረጃታት ድማ ኣብ ተምሃሮ ኣሉታዊ ስምብራት ከም ዝገደፈ ተገሊጹ። ኣብ መወዳእታ፣ ኣብ ኩለን ዞባታት እናወሰኸ ዝመጽእ ዘሎ ቁጽሪ ካብ ትምህርቲ ዘቋረጹ ቆልዑ ብግቡእ ተጸኒዑ፣ ናብ መኣዲ ትምህርቲ ዝምለስሉ መንገዲ ክናደ፣ ገስጋስ ስሩዕ ትምህርቲ ንምቁጽጻር ዘድሊ ናይ መጓዓዝያ ጠለባት ድማ ክማላእ ዝብሉን ካልኦት ርእይቶታትን ቀሪቦም። ማዕከን መኸተ ኮቪድ-19 ንምስሳን ኣብ ውሽጥን ወጻእን ዝነብሩ ዜጋታት ገንዘባዊ ወፈያታት ገይሮም። ካብ ሚኒስትሪ ጥዕና ብመሰረት ዝበጽሓና ሓበሬታ፣ ሰራሕተኛታት ሚኒስትሪ ፋይናንስን ሃገራዊ ልምዓትን ኣብ ርእሲ'ቲ ኣቐዲሞም ዝወፈይዎ 1,850,000 ናቕፋ፣ 186,000 ናቕፋ ብምውሳኽ ንጠቕላላ ወፈይኦም ናብ 2,036,000 ክብ ኣቢሎምዎ። እዚ ከምዚ ኢሉ እንከሎ፣ መሓዙት ኤርትራ ኣብ ዓባይ ብሪጣንያ እውን 3,388 ዩሮ ከም ዘበርከቱ እቲ ሓበሬታ ብተወሳኺ ኣፍሊጡ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። እስራኤል ሎሚ 24 ነሓሰ ኣብ ወሽመጥ ቃዛ ኣብ ልዕሊ ዝርከብ ዒላማታት ምንቅስቓስ ሓማስ ደብዳብ ነፈርቲ ኣካይዳ። እቲ ደብዳብ መልሰ ግብሪ ናይቲ ካብ ሓማስ ዝተፈነወላ መጥቃዕቲ ምዃኑ ዝሓበረት እስራኤል፣ እቲ ምንቅስቓስ ተጻብኦታት ክሳብ ዘየቋረጸ ኣብ ልዕሊ ዕላማታቱ እትገብሮ ወተሃደራዊ ስርሒታት ክትቅጽሎ ምዃና ኣፍሊጣ ኣላ። እስራኤል ድሕሪ እቲ ኣብ ዝሓለፈ ወርሒ ግንቦት ብመንጎኝነት ግብጺ ዝተበጽሐ ስምምዕ ምቁራጽ ተኹሲ፣ ሎሚ ንሓምሻይ ግዜኣ ኣብ ልዕሊ ወሽመጥ ቃዛ ደብዳብ ተካይድ ከም ዘላ ጸብጻባት ይሕብሩ። ሰራዊት እስራኤል ኣብ ዝሓለፈ ሳልስቲ ምስ ቃዛ ኣብ ዘዳውብ ከባቢታት ኣብ ልዕሊ ፍልስጤማውያን ሰልፈኛታት ብዝኸፈቶ ተኹሲ ብውሕዱ 41 ከም ዝቖሰሉ ይዝከር። ብሰንኪ እዚ ሓድሽ ምዕባለታት፣ ኣብ ዝሓለፈ ወርሒ ግንቦት ኣብ መንጎ ሰራዊት እስራኤልን ሓማስን ዝተኻየደ ምልውዋጥ ከቢድ ብረት ዳግማይ ከይውላዕ ስግኣት ኣሎ። በቲ ንልዕሊ 10 መዓልታት ዝቐጸለ ምልውዋጥ ከቢድ ብረትን ሚሳይላትን ካብ ክልቲኦም ወገናት ልዕሊ 250 ክቕተሉ እንከለዉ፣ ኣሽሓት ከም ዝቖሰሉ ጸብጻባት ይጠቕሱ። ግብጺ ምስዚ ሓድሽ ኩነታት ብዝተተሓሓዘ ምኽንያት ምስ ወሽመጥ ቃዛ ንዘራኽብ መስመር ራፋሕ ከም ዝዓጸወቶ ምግላጻ ዝዝከር እዩ። ኣብ ኤውሮጳ ክሊማዊ ነውጺ ዝጠንቁ ሓደጋታት ዕልቕልቕ ኣብ ዝመጽእ ቀረባ ዓመታት ብዕጽፍታት ክዛይድ ከም ዝኽእል መጽናዕታዊ ጸብጻባት ናይቲ ኣህጉር ኣሚቶም። ብሰንኪ እቲ ተርእዮ ኣብቲ ኣህጉር መጠን ዋዒ ኣብዚ ዓመት እዚ ብ1.2 ዲግሪ ሴንቲግሬድ ክብ ኢሉ ከም ዘሎ፣ ከም ሳዕቤኑ ድማ ተፈጥሮኣዊ ሓደጋታት ዕልቕልቕ፣ ህቦብላዊ ማዕበልን ዋዕን ልሙድ ተርእዮ እናኾነ ይመጽእ ከም ዘሎ እቶም ጸብጻባት ኣረዲኦም። ኣብ መፋርቕ ዝሓለፈ ወርሒ ሓምለ ኣብቲ ኣህጉር ብሓፈሻ ኣብ ጀርመንን ቤልጅዩምን ድማ ብፍላይ ዝወቕዐ ዘይንቡር ዓቐን ዝናብ ብዝፈጠሮ ዕልቕልቕ ህይወት ልዕሊ 200 ሰባት ከም ዝጠፍአ ዝዝከር እዩ። ብሰንኪ እቲ ሓደጋ ቢልዮናት ዶላር ቁጠባዊ ክሳራታት ከም ዝወረደ ዝሕብሩ ጸብጻባት፣ ክሊማዊ ነውጺ ንምግታእ ዕቱብ ስጉምቲ ምስ ዘይውሰድ፣ እቲ ክሳራታት ኣብ ቀረባ ግዜ ደጊሙ ክኽሰት ከም ዝኽእል ይእምቱ። ሳዕቤናት ናይቲ ንጥፈታት ወዲ ሰብ ዝፈጠሮ ክሊማዊ ነውጺ በብዓመቱ እናወሰኸ ይመጽእ ምህላው ክግለጽ ጸኒሑ ኣሎ። ብደረጃ ዓለም ብኮሮና ቫይረስ ናይ ዝሞቱ ሰባት ቁጽሪ ልዕሊ 4.4 ሚልዮን፣ ናይ ዝተለኽፉ ድማ ልዕሊ 213 ሚልዮን ከም ዝበጽሐ ጸብጻባት ጥዕና ሓቢሮም። ብሰንኪ እቲ ቫይረስ ኣብ ውሽጢ ዝሓለፈ 24 ሰዓታት ጥራይ ልዕሊ 8,000 ክሞቱ እንከለዉ፣ ልዕሊ 440,000 ከም እተለኽፉ እቶም ጸብጻባት ብተወሳኺ ኣረዲኦም። ኣብ ዝሓለፈ ሳልስቲ ኣሜሪካ፣ ህንዲ፣ ብሪጣንያን ጃፓንን ነፍሲ ወከፈን መዓልታዊ ዓሰርተታት ኣሽሓት መልከፍቲ ከም ዘመዝገባ እዩ ዝግለጽ ዘሎ። ለበዳ ደልታ ዝተሰነየ ሓድሽ ጅር ኮሮና ቫይረስ ንቁጽሪ መልከፍትን ሞትን የዛይዶ ከም ዘሎ ጸብጻባት የረድኡ። መልክዓቱ እናቐያየረ ዝላባዕ ዘሎ ኮሮና ቫይረስ ንምግትኡ ብድሆ ፈጢሩ ከም ዘሎ ክኢላታት ጥዕና ይሕብሩ። ኣብ ሄይቲ ብ14 ነሓሰ ዝተኸስተ ሓደጋ ምንቅጥቃጥ ምድሪ ብዘውረደ ዕንወት ልዕሊ ፍርቂ ሚልዮን ህጻናት ብኣሉታ ከም እተጸልዉ ንጸብጻብ ውድብ ሕቡራት ሃገራት ብምጥቃስ ማዕከናት ዜና ኣቃሊሐን። በቲ ህይወት ልዕሊ 2,200 ሰባት ዝቐዘፈ ባህርያዊ ሓደጋ ልዕሊ 130,000 መንበሪ ኣባይቲ ከም ዝዓነወ ዝጠቕሱ እቶም ጸብጻባት፣ መብዛሕትኦም ነበርቲ ናይቲ ብኣሉታ ዝተጸልወ ደቡባዊ ሸነኽ ሄይቲ ኣብ ቴንዳታትን ግዝያዊ መጽለልን ተዓቒቦም ከም ዘለዉ እዩ ዝሕበር። እቶም ህጻናት ብሕጽረት መግቢ፣ ጽሩይ ዝስተ ማይ፣ መድሃኒትን ካልእ መሰረታዊ ጠለባትን ይሳቐዩ ከም ዘለዉ ዝጠቕሱ እቶም ጸብጻባት፣ መብዛሕትኦም ንተመሓላለፍቲ ሕማማት ዝተቓልዑ ምዃኖም ሓቢሮም። በቲ ሓደጋ ምንቅጥቃጥ ምድርን ንዕኡ ዝሰዓበ ህቦብላዊ ማዕበልን መስመራት ጽርግያን ካልእ ትሕተ ቅርጽን ብምዕናው መሰረታዊ ጠለባት ንምቕራብ ንዝካየድ ስርሓት በዳሂ ገይርዎ ከም ዘሎ እዩ ዝግለጽ። ኣብ ሄይቲ ብዘጋጠመ ምንቅጥቃጥ ምድሪ ልዕሊ 12,000 ሰባት ክቖስሉ እንከለዉ፣ 334 ካልኦት ዛጊት ደሃይ ከም ዘይተረኽበ እዩ ዝሕበር። ትማሊ 23 ነሓሰ ኣብ ከባቢ ከተማ ሳኦ ፓውሎ ብራዚል ኣብ ዝርከብ ዕሙር ጫካታት ዝተኸስተ ሓደጋ ባርዕ መሮር ልዕሊ 1,200 ሄክታር ከም እተሃሞኸ፣ ህዝቢ ብብዝሒ ናብ ዝርከቡ ከባቢታት ብምልሓሙ ድማ ስግኣት ከም ዝፈጠረ ተገሊጹ። ነቲ ባርዕ ኣብ ቁጽጽር ንምውዓል ብመካይንን ሄሊኮፕተራትን ዝተደገፉ ኣሃዱታት መጥፋእቲ ሓዊ ተዋፊሮም ከም ዘለዉ እዩ ዝሕበር ዘሎ። እቲ ባርዕ ወዲቓ ብዝተሓምሸሸት ብውዑይ ኣየር እትጓዓዝ ባሉን ከም ዝሰዓበ ዝገልጹ ሰብ መዚ ሲቪላዊ ድሕነት ብራዚል፣ ብደረቕን ብርቱዕን ንፋስ ተደፊኡ ኣብ ውሽጢ ሒደት ሰዓታት ናብ ሰፊሕ ከባቢታት ከም ዝለሓመ ኣረዲኦም። ገለ ካብቲ ባርዕ ተኸሲቱሉ ዘሎ ከባቢታት ስርሓት መጥፋእቲ ሓዊ ከተካይደሉ ኣሸጋሪ ብምዃኑ ምቁጽጻሩ በዳሂ ኮይኑ ከም ዘሎ ኣፍሊጦም። እዚ ከምዚ ኢሉ እንከሎ፣ ኣብ ክፍለ ሃገር ካሊፎርኒያ ተኸሲቱ ዘሎ ባርዕ ንታሽዓይ መዓልቱ ቀጺሉ ኣብ ዘለወሉ መጠን ዘውርዶ ዕንወት ከም ዝዛየደ ተገሊጹ። እቲ ኣብ ዝሓለፈ ቀዳመ ሰንበት ጥራይ ልዕሊ 12,000 ሄክታር ዝሃሞኸ ባርዕ፣ ብጠቕላላ ኣብ ልዕሊ 42,000 ሄክታር ዕንወት ከም ዘውረደን 5 ሚእታዊት ጥራይ ኣብ ትሕቲ ቁጽጽር ክውዕል ከም ዝኸኣለን እዮም ጸብጻባት ሰብ መዚ መጥፋእቲ ሓዊ ክፍለ ሃገር ካሊፎርኒያ ዝሕብሩ ዘለዉ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ሎሚ ብዝተገብረ መርመራታት ሸሞንተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ትሽዓተ ድማ ተፋንዮም። ኣብ ዞባ ሰሜናዊ ቀይሕ ባሕሪ ዕቃበ ኣግራብን እንስሳ ዘገዳምን ጽቡቕ ውጽኢት ተረኺብዎ። ኣገልግሎት ትምህርቲ ብዓይነት ንምልዋጥ ዝተኻየደ ጻዕሪ ኣብ ውጽኢት ተምሃሮ እወታዊ ኣበርክቶ ገይሩ። እስራኤል ኣብ ልዕሊ ዕላማታት ምንቅስቓስ ሓማስ ዝጀመረቶ ደብዳብ ነፈርቲ ቀጺላቶ። ኣብ ኤውሮጳ ክሊማዊ ነውጺ ዝጠንቁ ሓደጋታት ዕልቕልቕ ብዕጽፍታት ክዛይድ ከም ዝኽእል ተኣሚቱ። ብደረጃ ዓለም ብኮሮና ቫይረስ ናይ ዝሞቱ ሰባት ቁጽሪ ልዕሊ 4.4 ሚልዮን በጺሑ። ንሎሚ ሰሉስ 24 ነሓሰ ምሸት ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ። ዝቕጽል መደባት ኤሪ ቲቪ ክትከታተሉ ብኽብሪ ዕድም። ምሸት።